ዜና መጽሔት سلام تعنا هبلنا كرات المتسي فنوميتن 4.4 راديو FM مغلا حلتاو زينا مزيتنا فليملو أب زينا مزيت زرزر زيناتات حصرت زيناتات إلون حصرتي زيناتات لكاتيتن بزرزر زحزنيم زيناتات لكاتيتن أكاتيتنا لنا مس زيناتات زعلت حبيرناكم تصنح مير دوموز كيدان زقاي بمداي تكنيك رمالو لاورانا حبيرناكم كنتصنحنا فلما قنا كندي نتوتا زينا حزبنا منغستن تግራይ ንሰላም ብዘለዎ ልዑል ድሌት ናብ ሕብረት ኣፍሪካን ኣውሮፓን ዛጊድ ልዕሊ 10 ደብዳቤ ከም ዝተጻሕፈ ኣቦ ወንበር ህዝባዊ ወያነ ሓርነት ትግራይ ዶክተር ደብረጽዮን ገብረ ሚካኤል ገሊጾም بسنكيت انت توكينات تግራይ أورد رايا لمطا سفيح لمعات مسنو يلمع زنبرا سوسان شوعتن عموتي علاتات كاب طعم وصا كم زخونه تغليصو كوميشن حربኛታ ትግራይ ታሪኻትን ቅያታትን ህዝብ ትግራይ በመዕቃብ حدነት ህዝብ ንምጥንኻር ዝቆመ ትካል ኢሉ ምክትል ሓላፊ ኮሚሽን حربኛታ ትግራይ ተጋዳላይ ሐዲስ ዓለም ገብረስላሴ ምንተ ህላው ህዝቦ ምን ዓዶ ምን ኢሎም ክቡር መስዋዕቲ ንዝኸፈሉ ጀጋኑና እናዘከርና ጉድኣት ንዝበጽሖም ጀጋኑና ድማ ብሽም 11 ለካቲት ኩለ መዳዊ ሓገዛት ክንገብረሎም ይግባእ ኢሎም ኣብ ሲያትል ዋሽንግተን ዝርከቡ ዲያስፖራ ተጋሩ ናይዚዮምን ካልኦትን ዜናታት ናባኹም ናብጽሕና ክንጸንሒና ፈለማ ግና ብሓፀር ዜናታት ናብ ወረዳ ራያ አላማጣ زوسد حتصير زينينا كنقرب كيدانا بسنكيت انت توكينات تግራይ أورد رايا علاماطا سفيح لمعات مسنو المعا زنبرا سوسان شوعتن عموتي قلاتات كاب طموصا كم زغنا تغليصو هفتي وردا اتحباباري زفر قطبان زرات مسنون ايت برهانو تشاغر ندمص ويان تግራይ كم زغلصو هفتي وردا ببعمتو بالمعات مسنو استفلالي حملتن زراتن يلمع كم زنبرن تيسا عموتي غدا غدي ماي كم زنبران هازخاخيرو يخون بار حيلتات صتا كونيلوم حيلتات صنتات كونيلوم سفيح لمعات مسنو المعات زنبرا ترانسفورمرن بامبن سوسان شوعتن عموتي علاتات سلا زعنيومن زوررومن كاب طموصا كم زغنا ገሊጾም ኣብዚ ሕዝዋን በብርክ ወረዳ ተነጻጻር ሰላም ስለዝሰፈነ ኣብ ስራሕ ዝርከባ 23 ዓመቕቲ ጎዳጉዲ ጥራሕ ሙሉእ ብሙሉእ ናብ ስራሕ ከኣትዋ ከም ዝኽእላ ሓቢሮም ብተወሳኺ ብነብሶ ከፍ ካብ 3.5 ሄክታር መሬት መስኖ ከልማዓ ዝኽእላ 278 ማኑዋል ድሪሊንግ ቴክኖሎጂ ብምትእትሳው ሓረስቶት መናእሰይን ደቂ ኣንስትዮን ልምዓት መስኖ ከልምዑን ተረባሕቲ ክኾኑን ዘኽእል ስራሕቲ ይሳለጥ ከም ዘሎ ተዛሪቦም ዛጊድ ልዕሊ 5000 ወገናት ልዕሊ 2300 ሄክታር መሬት በመስኖ ይልምዑ ከም ዘሎ ኣይተ ብርሃነ ሓቢሮም እዮም ዳግመ ሕውየትን ህንፀትን ንምርግጋጽ እቲ ብሰንኪት እንተታው ኩናት ትግራይ ዝዓነወ ብህጹጽ ክህነጽን ኣብ ከርሰ መሬትን ልዕሊን ዘሎ ሃፍቲ ብምጥቃም ማሕበረ ኢኮኖሚ ንምንቕቓሕ መንግስታውን ዘይመንግስታውን ኣካላት ክሕግዙ ጸዊዖም ክብል ድምጽ ወያነ ትግራይ ይጸብጸበ ኣብ ወረዳ ሕሳኣ ወፍሪ ዕቀባ ሓመድን ማይን ንዘላቕ ልምዓትናን ሓድነትናን ብዝብል ቴማ ኣብ 18 መፋስሳት ብውዕውዕ ወነን መንፈስ እናተሰርሐ ከም ዝርከበ ተገሊጹ ኣብታ ወረዳ ኣብ 8 ጣብያታትን 18 መፋስስን ልዕሊ 10,000 ህዝቢ ከቲቱ ይሰርሕ ምህላው ተሓቢሩ بشم فلاماي سوء استسيمت طابع هفتم قشات كرن مفاسس ماي صحلو حزبي ببوداو تواديدون تنابيون يلمع كم زلو غليصوم ኣብ ጣብያ ሃፍቶም ክኢላ ገጠር ልምዓት ኣይተ ክብሮም ዓለም ከም ዝገለጹ ህዝቢ መሳርሕታት ሒዙ ኣብ ዝሓፀረ እዋን ንምሽፋን እኽለ ማይ ሒዙ ብምውፋር ብርሱን ወነን ናሕርን ይሰርሕ ከም ዘሎ ገሊጾም ነበርቲ ጣብያ ሃፍቶም ቁሸት ከረን ዝኾኑ ሻምበል ጸጋይ ሃይደን ኣይተ ገብረዋህድ ተኽላይን በሕባር ከም ዝበልዎ ትማሊ ጀጋኑ ዝወደቕሉን ሽንጥሮታትን ጎቦታትን ኣብ ዝሕዝዋን ኣሰር ጀጋኑና ንምዝካር ከባቢና ብሕምለዋይ ልምዓት ክሽፈን ኩሉ ዓቕሙ ዝፈቐደሉ ኣብ ስራሕቲ ዕቀባ ሓመድን ማይንና ተሳተፈ ይርከብ ኢሎም ኣብዚ ወፍሪ ሓረስታይ መናእሰይ ደቂ ኣንስትዮ ብዝለዓለ ድሌት ይሰርሑ ምህላዎምን ኣመራርሓ ወረዳን ጣብያን እውን ዝገብርዎ ዘለዉ ዝተዋደደን ዝተናበበን መሪሕነት ኣመስጊኖም ክብል ሓበሬታ ንርክብን ወረዳ ኣሕሳ እዩ
ጸብጺቡ ዘሎ ብሓደሽቲ ምህዞታት ዝተሰነዩ ማሽናት ብምፍራይ ናብ ተጠቀምቲ ንምቕራብ ዝጀመሮ ስራሕቲ አጠናኺሩ ይቕጽለሉ ከም ዘሎ መስፍን ሜታልስ ኤንድ ኢንጂነሪንግ ገሊጹ حويت إندستري تجرين مرجعات بلواتي استراتيجي زغطل زلوا مسفن ميتالس إند إنجينيرينج بحدش تمزوتات استثني ماشينات معدن بمفراي ناب تتكمتين مغرب جمرو سرحت تناخيرو يغطلوا لكم زلوا إلا وغيره بزمداي ኣብ ትግራይ ዘለዉ ጸገማት በአግባቡ ንምፍታሕ ዓሊሙ እኹል ዳሕሳስን መጽናዕትን ከም ዝተኻይደን እቶም ኣብ ህዝብን ሰብ ሃፍትን ዘለዉ ማሕነቆታት ብምንጻር በሓድሽ ምህዞት ዝተሰነዩ ማሽናት ከም ዝተምሃዙ ምክትል ሓላፊ ኮርፖሬት ምርምርን ልምዓትን እትትካል ኢንጂነር ገብረ እግዚአብሔር አረጋዊ ይሕብሩ ኣብ ትግራይ ምስ ዕደና ወርቅን ካልኦት ማዕድናትን ተተሓሒዙ ኣብ ልዕሊ ሰብን እንስሳን ዝበጽሕ ማህሰይትን ምትራፍ እትዕደና በዘመናዊ ሜላ ተሰኒዩን ዝካየድ ዓሊሙ መስፈን ሰለስተ ዓይነት ማሽናት ከም ዘፍረየን እቶም ማሽናት ብምብጽባጽ እትሰርሕ መጻረይት ወርቅ ማሽን ተሐቋን መጻረይ ወርቅን ተሐንባቢ መጻረይን ዝተባሃሉ ማሽናት ክፈርዩ ከም ዝገበረን እዚኣቶም ኣብ ቀረባ እዋን ናብ ዕዳጋ ከም ዘቕርቦምን ድማ ኣረዲዮም በዝመዳይ ንቐጻሊ መስፍን ሓደሽቲ ምህዞታት ንምትእትታው ኣብ ከይዲ መጽናዕቲ ከም ዝርከብ ዘብርሁ እቶም ሓላፊ ንእምኒ መቁረጺ ዘገልግሉ ማሽናት ከም ዘፍረ ዝሓበሩ ኢንጂነር ገብረ እግዚአብሔር ማሽናት መልመጽ እምኒ ንምፍራይ ኣብ ከይዲ ከም ዘሎ እዮም ዘረጋገጹ እዞም ማሽናት ኣብ ማሕበረሰብ ምስ ስነ ህንጻ ተተሓሒዙ ዘጋጥሙ ዘለዉ ጸገማት ከም ዘቃልሉን ስሉጥ ቁጠባ ዕብየትን ስነ ህንጻ ትግራይ ግዲኦም ከም ዘበርክቱን እውን ዘለዎም እምነት ገሊጾም እዮም ጎና ጎን ዝማሽን መጥሓኒ እምኒ ቅድመ ክብል በመስራሕ ናብ ዕዳጋ ከም ዝወዓለ ዘዘኻኸሩ ኢንጂነር ገብረ እግዚአብሔር እዚ ምስ ዘለዎ ጠለብ ዕዳጋ ተኣሳሲሩ ተጠናኺሩ ይቕጽል ከም ዘሎ ኣብሪሆም መስፍን ሜታልስ ኤንድ ኢንጂነሪንግ ከባቢያዊ ጸገማት ማሕበረሰብ ንምፍታሕ ካብ ዘፍርዮም ዓበይቲ ማሽናት ብተወሳኺ ንደቀቕትን ኣናእሽተይን ስራሕቲ ዘገልግሉ ማሽናት ብምፍራይ ማሕበረሰባዊ ሓላፍነቱ ንምፍጻም ዘለዎ ቅርብነትን ድልውነትን ዝለዓለ ከም ዝኾነ እውን እቶም ምክትል ሓላፊ ኮርፖሬት ምርምርን ልምዓትን መስፍን ሜታልስ ኤንድ ኢንጂነሪንግ ንክፍሊ ዳይሬክተር ሚድያ መስፍን ከም ዝሓበሩ ካብ ዕላው ገጽ ትእምት ዝረኸብናዮ ሓበሬታ የረድእ نغطلا لنا أبي فزات ما مدبات زقاتم عنقفاتات بمقرام سلطون صفوفن أو هوا قلقالوت كله زي تحللا دقفن كتتلن أبالات بيت مخركام زادلي تحبيرو أبالات بيت مخري كتما شرندا سلاسة أب زكايدو سالساي زبن مبل 44 قبائي حلف أفزات ما مدبات بجت عمد كلتشحن 10 عمد مرت من محدار اتا كتما قمقيموم ኣብቲ ጉባኤ ተረኺቦም ጸብጻብ ኣፈጻጽ ማዘቕረቡ ከንቲባ ከተማ ሽረንዳ ስላሰ ኣይተ ገብረ መድህን ዮሐንስ ከም ዝበልዎ ንዓመታት ዕንቅፋት ሰናይ ምምሕዳር ኮይኑ ዝጸንሐ ዘይፍትሓዊ ተጠቃምነት ማእኸል ዕዳጋ ብዝተገብረ ምርድዳእን ብዝተወሰደ ሕጋዊ ስጉምትን ከም ዝተመዓራረየን ተጠናኺሩ ከም ዝቕጽልን ገሊጾም ምስ ሕፅረት ተበጻሕነት ማይን መብራህትን ምስ ዝምልከቶም ኣካላት መንግስቲ እናተዘራረከ بخيدي مفتاح كم استجمرن إن تقاتو تصنحو كالو سرحتي زرقح منقدتات إن تقمقمو بغلطو في كسرحو طوق دقفن كتتلني كبار كم زلو عمال خيتم بتوسعي أب قداي رخكب إجازة وصلهم سدرا سواءتن محبر سبعة كاري جباراتن دك جباراتن أب حتصير جزء سرعات رخكب كم زجبار عبرهم عفوا جبائي بايتوكل تزبي كتما شرن راس اللاسة ويزرو مع جبرة كم زبلقو أب كل مداي سرحتي أفتت مع مدبات من محدار تاع كتما زرأيو عن كفاتات المفتاح قدا عبالات بيت مخري والثاني كم زخونة بمجنزاب زي تحلله دقافن كتتلن كجبرو أتحساسيبان እቶም ኣባላት ቤት ምኽሪ ኣብ ዝሃወሩ ኢቶ መሬት ኣብ ርእሲ መሬት ወሲዶም ኣብ ዘይመዓሉ ዘውዓሉ ሰብ ሃፍቲ ዝተወሰደ ስጉምቲ ተጠናኺሩ ክቕጽል ብምሕባር ኣብ ምርግጋጽ ጽሬት ትምህርቲ ሕፅረት ተበጻሕነት ሽፋን ማይን ካልኦት መደባትን ዝረኣዩ ጸገማት ትኹረት ተዋሂቡ ክስርሕሎም ብምሕባር ብወገኖም እውን ንዝረኣዩ ጸገማት ሰናይ ምምሕዳር ብቁርጸኝነት ብምቅላስ ኣብ መንጋስ ፈትሕን ሰናይ ምምሕዳርን بنقحات كم زساتفو تزاريبهم كبيرة قدايات كوميونيكيشن زوا سمينا معرف تقراي صابتيو
حزرما كيدانه ناب وردا قلتن بين طابع ددره تخرت زغبره زينا كنسغرينا أوردا قلتن بين طابع ددره زركب طعنا طابع ببر 6.5 مليون هنصتو تزازيمو سنه سرعت رخكب كم استفصمه كيدي سراح قططرن ديزاينن هنصت وردا قلتن بين غليصلو بمتحبار بيت صحفت داغم هنصتن حويتن تግራይን UNDPን አበ ወረዳ ቆላ ተንቤን ጣቢያ ደደረ ዝርከብ ጥዕና ጣቢያ በብር 6.5 ሚሊዮን ህንጸቱ ተዛዚሙ ስነ ስርዓት ረክብ ከም ዝተፈጸመ መተሓበር ኸይዲ ስራሕ ቁጥጥርን ዲዛይንን ህንጸት ወረዳ ቆላ ተንቤን አይተ ሓጎስ ገብረስላሴ ገሊጾም ኣለው። ዳይሬክተር ጣቢያ ጥዕና ደደረ አይተ ምሩጽ ስዩም ከም ዝበልዎ እቲ ጥዕና ጣቢያ ንልዕሊ 17,000 ህዝቢ ግልጋሎት ዝህብ ትካል ምዃኑ ብምግላጽ እቲ ዝተሃነጸ መዕረፊ ነዚ ጣቢያ ጥራሕ ግልጋሎት ዝህብ ዘይኮነስ ካብ ዝተፈላለያ ጣብያታት እናመጻ ግልጋሎት ዝረኽባሉ ትካል እንትኸውን ነቲ ዝነበረ ናይ ወላዳት ግልጋሎት ጸገም ድማ ዘቃልሉ ኢሎም። እቲ ህንጸት ወላዳት መጽንሒ ኣብ ውሽጡ ድማ መደቀስ ወላዳት መዕረፊ ነርስ ስተርን ምግቢ ዝስራሕሉን ሸቃቅን ሻወርን አማሊዩ በመኻኑ አዴታት ካብቲ ዝነበረ ጸገም ከም ዝቃለለለን ተገሊጹ እዩ። በዓልቱ ሞያ መዋልዳን ሲስተር ለጊሳ ገብረ ሚካኤል በወገነን አዴታት ክግልገላ እንትመጻ እኹል ዝኾነ ማዕርፎ ብዘይ ምንባሩ ክትትል ቅድመ ወሊድን ድሕረ ወሊድን ይጽገማ ከም ዝነበራ ብምዝኻር ሕዝግን እዚ ማዕረፊ አዴታት በምህናጹ ጽቡቕ ግልጋሎት ክረኽባን ካብ ኣብ ገዛ ወሊድውን ብምግልጋል ኣብ ጥዕና ጣብያ ክወልዳ ምዒደን ክብል ሓበሬታን ርክብን ወረዳ ቆላ ተንቤን ብምውጋዝ ጉዳያት ኮሙኒኬሽን ዞባ ማእኸል ኣብ ዝለኣኹ ሓበሬታ ገሊጹ። ሕዚ ድማ ናብ ዝርዝራት ዜና ሰጊርና ኣለና። ኮሚሽን ሓርበኛታት ትግራይ ታሪኻትን ቅያታትን ህዝቢ ትግራይ ብምዕቃብ ሓድነት ህዝቢ ንምጥንኻር ዝቆመ ትካል ኢሉ ምክትል ሓላፊ ኮሚሽን ሓርበኛታት ትግራይ ተጋዳላይ አዲስ ዓለም ገብረስላሴ ተጋዳላይ አዲስ ዓለም ነዝበለ ማሕበር ተጋደልቲ ትግራይን ከተማ መቐለን ንጉድኣት ኩናት ትግራይ ምሕከም ዝውዕል ኣስታት 2 ሚሊዮን ብር ንኮሚሽን ሓርበኛታት ትግራይ ኣብ ዘረከበሉ መድረኽ እዩ። ቢንያም ሃይላይ ዝርዝር ዜና ኣሰናዲሉ። ማሕበር ተጋደልቲ ትግራይን ማሕበር ተጋደልቲ ከተማ መቐለን ንምሕከም ጉድኣት ኩናት ትግራይ ዝውዕል ልዕሊ 1.9 ሚሊዮን ብር ንኮሚሽን ሓርበኛታት ትግራይ ዘረከቡ እንትኾኑ ኣብቲ ርክብ ዝተረኸበ ምክትል ሓላፊ ኮሚሽን ሓርበኛታት ትግራይ ተጋዳላይ አዲስ ዓለም ገብረስላሴ ከም ዝበለው ታሪኽን ቅያታትን ህዝቢ ትግራይ ዓቂብና ሓድነትን ኣስጢምናን ጉድኣት ኩናት ጀጋኑና ክንሕክምን ክንሕብሕብን ግቡእ ኩላትና ተጋርዩ ክብል ገሊጹ። ኮሚሽን ሓርበኛታት ካብ ዝተጠየሸሎም ዋና ዓላማታት ሓደ ብሄራዊ ቃልሲ ህዝቢ ትግራይ ናይ ተጋሩ ናይ ቃልሲ ምዕራፍ ምዕቃብ እዩ። ታሪክ ዝበሃል ተሎ ኣብ መንጎ ተጋሩ ዘሎ ዓድነት ሓቢርና ዘመዝገውናዮ ዓወት እዩ። ስለዚ ቶም መንጎ ተጋሩ ዘጋጥም ዘሎ ነንሕድሕድካ ኣታ ምሰሓሓብ ቶም ዓበይቲ ዓድን ናይ ሃይማኖት መራሕትን ጀሚሮምዎ ዘለዉ ናይ ሰላም ጻውዒት ከም ትካል ከም ንድግፍን እዚ ሰናይ ተግባር ድማ ንዝሕዚ ምክንያቱ ከም ትካል እዚ ክንዛረብ ተለና ትንዕቆ ታሪክ ይበላሾ ጸኒሕና እውን ናይ ጣዕሳ ታሪክ ከይነመሓላለፍን ከይንዕቅብን እዩ። እዙይ ተልእኾና ኣይኮነን ዋና ተልእኾና ጉድኣትና ምሕካም እግሪ ምትካል ከውን ተሎ ካብኡ ብዝዘለለ ግን ብሄራዊ ሓቦን ብሄራዊ ታሪክን ህዝቢ ትግራይ ናብ ወለዶታት እውን ምሕላፍ እዩ ከም ኮሚሽን ሓርበኛታት ማለት። ስለዚ እዚ ናይ ጣዕሳ ምዕራፍ ክንዕቅብ ናብ ወለዶ ክነመሓላልፍ ከም ወለዶን ከም ትካልን ይንደልን። ስለዚ ጸኒሕና ናይ ጣዕሳ ምዕራፍ ከይንገብሮ ሕዚ ብኣግኡ ተጀሚሩ ዘሎ ናይ ሰላም ጻውዒትን ምንቅስቃስን ከም ትካል ደግፍና ሁላትና ተጋሩ እውን ክንረባረበሉ ጉድኣት ኩናት ጀጋኑና ክሳብ ሕዚ ክሕከሙ ዘይከኣሉ ኣብ ውሽጥና ብዝነበረ ቅልውላ ምዃኑ ተረዲና ሕዚ እውን ሓድነትና አጠናኺርናን ዓቕምና ሰብሲብናን እቲ ተጀሚር ዘሎ ናይ ሰላም ስራሕ ክንቀጽለሉ ይግባእ ክብል ተጋዳላይ አዲስ ዓለም ወሲኹ ሓቢሩ። ቶም ጉድኣትና ብምሉእ ሕከም ይከኣሉ እዚ ዘይኮነሉ ምክንያት ድማ ኣብ ትግራይ ዝነበረ ጠንካራ ብሄራዊ ሓድነት ኣብ ትግራይ ዝነበረ ኢኮኖሚ ብዝበፅሐ መጉዳእቲ ስለዝተሸርሸረን ስለዝተበተናን ዓቕምና ሰባሲብና ጉድኣትና ክንሕክም ዓቕምና ሰባሲብና ግዛእታዊ ሓድነትና ክነረጋግጽ ዓቕምና ሰባሲብና ተፈናቀልትና ክነምልስ ኣይከኣልናን። ሕዚ ግን ብዝተወሰነ መልክዑ ክንደማመፀሉ ንኽእል በፂሕና ስለ ዘለና ብሄራዊ ኮሚቴ እውን ተጣይሹ ስለ ዘሎ እዚ ጀሚርናዮ ዘለና ዕማም ዕዉት ንክኸውን መላእ ህዝቢ ትግራይ ኣብ ጎንና ንኽስለፍን ሕዚ ይኩምና ዘለኹም ገንዘብ ብዙሕ እዩ። ብፍላይ ካብ ጉድኣት ክኸውን እንተሎ ብፍላይ ካብ ተጋደልቲ ክኸውን እንተሎ ብፍላይ ካብ ዝተሸገሩ ወገናት ክኸውን እንተሎ ገንዘብ ብጣዕሚ ብዙሕ እዩ። ኣብ መዓልኡ ከም ነውዕሎ ቃልና ኣተኹ ኣብቲ ርክብ ዝተረኸባ ኣዶ ወንበር ቦርድ ማሕበር ተጋደልቲ ትግራይ ተጋዳሊት ኪሮስ ሓጎስ ብወገነን ውሽጣዊ ጸገማትና ንምፍታሕ ካብ ካሊእ ኣካል ከይተጸበና በቢንወፍረሉ ዓውዲ ኩለ መድዕ ዓቕምና ኣኪብና ተመዛበልትናን ግዛእታዊ ሓድነትና ንምምላስን እቲ ንጀጋኑ ጉድኣት ኩናት ትግራይ ተጀሚሩ ዘሎ ሰናይ ተግባርን ኣበርቲዕና ክንሰርሐሉ ይግባእ ኢለን። ዓቕሚ ስለዘይብሉ
ህዝብና ዓቕምነት ተሓብር ኣለና ተመዛበልቲ ጠም የለው ተመዛበልቲ ሽገር ኣለው ጉዳኣት ኣለውና እስኪ ካብ ውሽጥና ሃፍትነት ተኣኻኽብ ተባሂሉ መንግስቲ ሰራሕተኛ ካብ 100% ናይ መሃዩ ጀሚሩ በብደረጃ ከም ዓውም 20% የዋጽ ኣሎ በብኸባቢ ዳርጋ ኩለን ናይ መንግስቲ ቢሮታት የዋጽ ኣለዋ ህዝቢ የዋጽ ኣሎ እዚ እውን ቅድም ኢሉን ሃርበኛታት ንጉዳኣት ተባሂሉ ተጀሚሩ ተመሳሳሊ ይወጽ ኣሎ በብ ዓቕምና ማለት ዓቕምና ተሓቢርና ዘለና ሃፍቲ ኣኪብና ጉዳኣትና እውን ክንሕክም ተመዛበልትና እውን ተንዓሰ ሰዓታና መረበቶም ዝኸዱ ካብ ሞትን ሽግርን ፀበባን ክነድሕን ዝኽኣልናዮ ምድጋፍ ተዘይጌርና ንፌደራል መንግስቲ ማዓዲና በጀት ክበና ኢልና ንስማ ቁርብር ኣቢሉ ከፈቢልና ሐምሌ ዲሰምበር ውሽጥናቲ ዓመፅ ክልዓል ማለት ስለዝኾነ ዝኽኣልናዮ ባዕልና ንምስራሕ ተባሂሉ ተጀሚሩ ብጣዕሚ ሰናይ ሓሳብ እዩ ተተወግሰውን ብጣዕሚ ዓብይ ተወግሰ እዩ ካብ ተጠዋርነት ንምንጋፍን ውሕስና ምግቢ ሕብረተሰብና ንምርግጋጽን ኣብ ስራሕቲ ሴፍቲኔት ዝሰርሓ ደቂ ኣንስትዮ መርኣያነትን ብግብሪ ዘረጋግጻሉ ኩነት እናተዓዘብና ንርከብ ክብሉ ዋና ኣመሓዳሪ ክፍለ ከተማ ዓይደር ኣይተሃፍቶም ወሬታ ሓቢሮም እቶም ዋና ኣመሓዳርነት ዝበሉ ከይዲ ስራሕ ምርጋጽ ውሕስና ምግቢ ቤት ማዘጋጃ ክፍለ ከተማ ዓይደር ብከባቢያዊ ልምዓታዊ ሴፍቲኔት ፕሮጀክት ቀዳማይ ዙር ኣብ ዝተፈላለዩ ዓውዲ ስራሕ ዝተዋፈራ 418 ደቂ ኣንስትዮ 5 ለካቲት 2018 ዓ.ም ኣብ ዝተመረቓሉ ተረኺቦም ኣብ ዘሕለፍዎ መልእኽቲ እዩ ሜሪ ደሞዝ ዝርዝር ሒዛ ኣላ كيد سراح مرققات وحسنا مقبي بيت مازقجا كفلة كتما عيدر نأستاذ كل تعمتات أب سراحتي سيفتني توافيرا زيت أنحا 410 شمونتن دك أنستو حموش سلكاتيت كل 10 شمونتن أمت مرت نمرقة أبكعو كابتن 410 شمونتن أتوم 3 شدوشتن دك تبعتيو مخانم زي تقلت أنتخون أبتي سنسرعات قدام يزور مرقة ترخيبهم ملأختهم زحلفو وانا محداري كفلة كتما عيدر أيتحافتو مريتا بوحسنا مقبي عرسن زغلالو سرحتي نكسرحن بقبيلن دما سرحتي كتما لمعات أنا خيرا زغط على كونت نكهلون إذن وكانت نابه زحش بركي نكسجاجران كم كفلة كتما دما عقمز فوق حاجز كم زجبرو حبيرهم. شو شيء عرشي بدمر توهيون زين حزن ناب زغصل سرحتي السجاجر أصل زلوا كم كفلة كتما عيدر زهلونا تغلى سرحتنا هاتكن أفت إجري نايمتكال سرحت تقعزو أبستفلا لي قديات مريض أنا اللواء أبل قالت آمن قدي أبستفلا لي سرحت خنوافر للنازي عزنا يمكن توجس كنا اللغن زاجد قلقلة دك أنستي خاب تمرقتي عمنا يولك جزء كينا سرحت جميرا اللواء بتاع نايم متكلي كم كفلة ختما كوانا زحل كل جن هذا لنا يسرح متى أساسريت قداي ناي مشيت المسرح بوتا يكون بس تزامت قديات كترخو لا قداي عقمي فقدو كله كنجبر بس بعلي كاتيز مسرت غيرنا خنجلس مدلي أبتي سنسرعات مرة أسترقبو متحابر كيد سرح مرقات وحسنا مقبي كتما مقالة أيت تشال برهانة أتن تمرقتي كابتي حزيز اللؤون العلي ستأنخر حاجزات كم زدلين بمحبار لمعتا وسيفتنيت كتما مقالة مس زفر كتابا بحبار بمخان بقد سألنت زلو على كونتات أبي مكتتال حلفنتو كم دواتا قليت تمريكن كنول كلنا كاب دخلنت واصيخن حالفلكن تغيركن مالتي يكون ذا سنسرعات مرة قالوا لازلنا سنسرعات رخكب نابقص سألنا يدقاف معقف النجبرلوش شجرين بار جنا حدا عمت دوجمات وهايوكن كل تعمت 10% عبركن دخلنتكن الراجفكن تغيركن مالتي يكون خافت عز لقنا إن العلي جنا ترى خيرك قصلت جبوا دقافاتي حتى كني يدليكني بركت سبلا ناي فاينانس أو دقاف يدليكني ناي مايا أو دقاف يدليكني ناي مسرح مشيتن دقاف يدليكني زي أخذ قصلت خير ما سافت بروجكتس نوركن زاني حد زازيم كن سلازل لقن قصلوا كدقفكن زخيل زفر قطوا بالسنة سرعات بتاز مرزقنا زرفن بقوصر خنن بشمزر زركن سنة سرعات ركوب فتيمناينه سلازي كاوزين الدحر زفر قطوا ترقيو زل خطتاتكن زدقفكن كوينو بروجكت مجموع سنة والمعتاو سيفتنا كتما مقالون مس زفر قطوا ناخم كوينو درجة عبيتكن درجة من أورخنا تخطاتله زجورو دقاف أو قلنا خنكم زلوا بزقة نقلز مدلي تمرقتي سيفتنيت زغنا وجنات بقدان أبتي بروجكت تحايفن ببي زرلي أوزر في سرحت وعفيران مسرحن كاب زنبران إيكونومياوت أجم بستوسن ملكعو لوتي كم زرخبا بمقلات نخال أوتو جناتون زعدل نكرخبا بايتا كم تشاتولن يقبع كبلا ملأقتن حلفان زي تتقيمنا يزلنا بدعم صبغ تتقيمنا إنا حق زرو مالتو تمحشنا لولينا نصقمات حزبنا نصقمات يلو زدرجو بدعمنا نمسكن اتن كمانا زي تتقاما زلوا دخاتاتنا لوائن نختقاما زعدو زي زغبر بدعمنا نمسكن حنا بزي العالم منم زي نورنا العصقان كبان اشكر صباينا نيرنا نزا تنفاس نزا نشتن عفافنت استوهبتنا سلام صبغ تمحشنا إنا تمسكننا نولو بزي كات ورحو حين تقومو وسيدنا إنا زي بطعمنا نمسكن وكان طرح إيد كان يركا جنزب زي
ክወሃብ ከለካ ብጣዕሚ ንዓና ናብ ጽቡቕ ደስተኛ ዝገበረና ምስጋናና ወሰን የውልን ዘነብዚ ዘለዋ ኩለን ኣዴታት እግረት ክልኩመን ዘለኹም እቲ ዘትከልኩመን እግሪ 68 ሽሕ ቀሊል ኣይኮነን ሰሪሐን ድሕር ኣውዒለኖ እግዚአብሔር ይመስገን ብቅርሽን ሜዘን ዕቁዓት ኢና ገዛ ስርሕና ነርና ቁልዕነትና ሎሚ ግን ብሚልዮናት ሒዝካ ትርጉም ዘይብሉ ዘመን መጺና ካብዚ የውፀና 68 ቅርሺ እየን ርግጽ ግን ጻዓር እንዳበልና ኣነን ባዕለይ 39 ደርሆ ኣለዋን ካብኣት ገዛእኽዎ እዚ ተኣዩ ሞራል ክኾነና እዩ ሕዚ ድማ ክቡራት ሰማዕትና ናብ ዜናታት ለካቲት ክንሰግር ዜና ለካቲት ዜና ለካቲት ዜና ለካቲት ዜና ለካቲት ናብቲ ፈላማይ ዝኾነ ዜናና እንተንሰግር ህዝቢ ወረዳ ሓሓይለ ኣብ ዝኾነ እዋን ኣብ ጎኒ ግዚያዊ መንግስቱን መሪሕ ውድብ ህወሓትን ብምዃን ንሰላም ንልምዓትን ዳግመ ሕውየትን ኣበርቲዑ ክሰርሕ ኢሎም ዋና ምሕዳር ወረዳ ሓሓይለ ኣይተ የማነ ሃይሉ ኣይተ የማነ ነዝበሉ ብምኽንያት መበል 51 ዓመት ልደት ህወሓት ንድወት ኣብ ዝሃቦ መብርሂ እዩ ሎሚ መበል 51 ዓመት ምጅማር ቃልሲ ዘኽብር ዘሎ ህዝባዊ ወያነ ሓርነት ትግራይ ናይ ሰላምን ልምዓትን ሓይሊ እዩ ዝበሉ ኣይተ የማነ ኣብ እዋን ዕጥቃዊ ቃልሲ ጎናጎኒ ኩናት ዓውድታት ትምህርቲ ሕርሻ ጥዕና ዕቀባ ኣሕመድን ማይን ከምኡውን ምሽንሻን መሬት ብምክያድ ህዝቢ ተጠቃሚ ልምዓት ክኸውን ይመርሕን ይሰርሕን መንባሩ ሓቢሮም እዮም ኣብ ዕጥቃዊ ቃልሲ ህዝቢ ትግራይ ህዝቢ ወረዳና ወረዳ ሓሓይለ ተወዲቡ ዝተቃለሰ ብንብረቱ ብህይወቱ ብጥሪቱ ኣብ ጎኒ ህወሓት ኮይኑ ተሰሊፉ ኣካል ህዝቢ ትግራይ ኮይኑ ድማ ዓወቱ ኣረጋጊጹ ኢሎም ሎሚ እውን ህዝቢ ወረዳ ሓሓይለ ሓድነቱ ብምጥንኻር ንኹሎም ጸገማት ሰጊሩ ኣብ ዝብህጎ ልምዓትን ዕብየትን ከኣቱ ኣብ ጎኒ መሪሕ ውድብ ህወሓት ኮይኑ ክቃለስ ምዃኑ ብምግላጽ በዓል 11 ለካቲት እንትነኽብር ሎሚ እውን ኣብ ሓድነትና ሰጢምና ክንወፅእ ቃልና ንሕድሰሉ ኢሎም ክብል ድምፂ ወያነ ትግራይ ጸብጺቡ نقطل لنا كبر سماعتنا منت حلاوة حزبو من عدو من إلهم كبر مسواتين زقفلو جاكانونا إنا ذكرنا قدعات نسبتهم جاكانونا دما بشم 11 لكاتيت كل مدايو حاجزات كن قبر لهم يكبا إلهم أب سياتل واشنطن زركبو دياسبورا تقارو سياتل كاب واشنطن دي سي غزيلو ببزح تقارو زغمت لخوينو سنبل بعال 11 لكاتيت باستفلالو مدلوات النخبر ويركبو بيراوي حدنتنا نموحاس مثل رئيس وساننا بزبل مرح حساب قدام شوعات لكاتيت كلتاشون 10 منتن عام تمرد اب سياتل بركت زبلو تقارون فتوت تقرين اب زركبلو مبل 51 عامت بعل 11 لكاتيت بزرامغا ملكعون مخبار قدم مدلاوات وقاقينوم كمزلو محبر تقارو سمين امريكا ندوت اب زلاخوتو حبريتا افليتا ملو أتاويون نقودات كينات تقراي كم زخانة زحبرت ما تسا كله تقراوي أفت بوتاك ركبن كبر بعلو بزدمغ ملكوعو كخبرن تصوي علا زي عبي بعل مثل عرسة وسانة تقارو أب مرقاقاتن تمزابلتن سدتنياتاتن تقارو نامربتهم أب مملاتن إلون قز أتاوي مريت تقراي أب مرقاقاتن نايبعلو عبي تركم كم زهلو تحبيرو انت نغزل ناب زرزرات زينا لكاتيت سجرنا لنا حزبنا منقستن تقراي نسلام بزلو والعلدليت ناب حبرة أفريكان أوروبان زاقيد لعلى 10 دبداب كم صحفة أبو ومبر حزبا ويان حرنة تقراي حوحات دكتور دبرتسيون قبر ميكائيل قليزهم دكتور دبرتسيون نزبلو عبه اللو كنتات تقراي كيدي أكبابرا مبل 51 عامت بعل 11 لكاتيتن مسارت جيروم نميدياتات أبي زحبو مجلسيو مسارتنا كيروس عدش زرزر زينا السنة دي الله
مبل 51 عامات لكاتيت 11 تنذكر استسرح حلوف مستنكراو جግንነት ህዝብና ጥራሕ እንተ ይኾነስ ትግራይን ህዝብ ትግራይን ሕዚ ዘለውሉ ኩነታት ምርኣይን ምግምጋምን ኢሉውን ዓቢ ትኹረት መሃቤል ዝብሉ ኣቦ ወንበር ህዝባዊ ወያነ ሓርነት ትግራይ ዶክተር ደብረጽዮን ገብረሚካኤል ዘለናሉ መድረኽ ኣብ ከቢድ ውሽጣውን ግዳማውን ፈተናታት ዝጠሓልናሉ እዩ ዝብሉ ኮይኖም ህልውናን ድሕንነትን ህዝብ ትግራይ ንምውሓስ ኣብ ንጽዕረሉ እዋን ብግልባጡ ድማ መንግስቲ ፌደራል ውዕሊ ፕሪቶሪያ ብዕሊ ዝጠሓሰሉ ኸይዲ ተፈጢሩ እዩ ብምባል ገሊጾም مبل عامات لكات 11 تنذكر هذا زله له كنتات وقس غيرك ايو حلف تاريخ طرح انت يكونس حزب متاينا زلنا زبلك ابزعبيه كبدت يبقى كر انك ذكرن سلازلو مبقسنا كله كنتات تግራይና ከባብናኒ ዝኸውን ያው ሁሉ ግልጽ ዝኾነ ኣብ ከቢድ ውሽጣውን ግዳማውን ፈተናታት ከም ትግራይ ከም ዘለና ዝፍለጥ ዘለናሉ መድረኽ ንህዝቢ ትግራይ ናይ ህልውና ድሕነት ዘረጋግጸሉ መድረኽ እዩ ንውድብ ሕወሓቱን ተመሳሳሊ ናይ ህልውና ድሕነት መድረኽ እዩ ሕዚ መበል 51 ዓመት እንትንዝክር በዓላታት ስምዕ ናብ ሰላም እቶትና ስምዕ ፕሪቶሪያውን ተጣሒሳ ብግላጭ ኣብ ተኽሲ ተኣተወሉ ኩነታት ኢና ዘለና ካብ ታሪኽን ዕላማታትን የካቲት 11 ተበጊስና ኣብቶም ዘይተዛዘሙ ጉዳያት ህዝቢ ትግራይ ሽትኦም ዝወቅዑሉን ንዝረአዩ ዘለዉ ሓደሽቲ ጠለባት ህዝብ ትግራይ ድማ ንምፍጻም ቃል እንሐድሰሉ መድረኽ ይዝበሉ ዶክተር ደብረጽዮን ገብረሚካኤል ካብዚ ሓሊፉ መሰረታውን ዘይሕለፍን ቀይሕ መስመር ህልውና ህዝብ ትግራይ ብዝግባእ ዝረጋገጸሉን ስቃይን መከራን ተመዛበልቲ ወገናት ዘብቅዕሉ ሓድነታዊ ግዝኣት ትግራይ ድማ ናብ ንቡር ዝምለሰሉ ኸይዲ ንክህልው እናተሰርሐ እዩ ዝብሉ ኮይኖም ኣብዚ እዋን ዝረአ ዘሎ ሓዱሽ ሓደጋ ኩናት ንከይሰፍሕ ምጽዓርን ህልውና ምርግጋጽን ከም ዘድሊ ድማ አብሪሆም ስለዚ ኾነውን መበል 51 ዓመት የካቲት 11 እንትንዝክር ካብ ታሪክ የካቲት 11 ተማሂርና ቶም ዘይተመሉ ዕማማት ክንምልእ ሓድሽ ጠለባት ህዝብ ትግራይ ከምኡ ክንፍጽም ቃልና ንሕድሰሉ እዋን እዩ ካብ ኩሉን ላዕሌት ቀዳማይ ብድሆና ህልውናን መሰለ ህዝብ ትግራይ ናይ ምርጋጽ ጉዳይ ለኣላውነት ግዝኣት ትግራይ ናይ ምርጋጽ ሓራ ዘይወጽ ህዝብና ሓራ ወጽ ምግባር ዝተመዛበለ ዝተሰደደን ናብ ምረበቱ ክምለስ ኑር ህይወት ከኣትና ኑር ህይወቱ ከኣቱ ቃልሰሉ እዩ ዘለና ዘይተመሉ ዕማማት ንብለ ሕዚ ግን ካልእ ሓደ ሓድጋ ኸ ኣይመጸል ሓድጋ ኮይና ዳግማ ጀኖሳይድ ይውሰኸሉ ስለዚ ተናይ ዓሚ ጸገም ኣይኮነን ዝኒ ሓድሽ ጸገም ካልኒና ሕዚ ቀርባ ዝርአ ዘሎ ኣብዚ ካዚት ኮይና ንሪኦ እንተልና ሓድሽ ጸገም እውን ይረአ ኣሎ ተዋና ግን ሕዚ ህልውና ካብ ምርጋጽ ህልውና ራጊጽካ እቶም ካልኦት ቀጻሊ ህይወቱን ገጹን ዝውስኑ ጉዳያቱን ክትምልስ ኣብ ዘግድድ ኩነታት ኢና ዘለና ህዝብን መንግስትን ትግራይን ሰላም ዘለዎ ልዑል ድሌት ናብ ሕብረት ኣፍሪካን ኣውሮፓን ዛጊድ ልዕሊ 10 ደብዳቤ ከም ዝተጻሕፈ ዝገለጹ ዶክተር ደብረጽዮን ገብረሚካኤል ሕዝውን ከም ህዝብን መንግስትን ትግራይን ሰላም ዘለዎ ልዑል ድሌት ንልዝብን ዘተን ቁርዋት ምዃንና መግላጽ ንደሊ ብምባል አብሪሆም ወሲርካ ናብ ኣፍሪካ ሕብረት ልዕሊ 10 ደብዳቤ ተጻሒፉ ካብ ሕወሓት ልዕሊ 10 ደብዳቤ ማለት ገሊኡ ብቐጥታ ስለ ዝጽሓፍ ናብ ህዝቢ ዝወፀ ይነበረን ብቐጥታ ኢና ንጽሕፈሎም ንተኣከብ መፍትሒ ንሱ እዩ ስለ ዝበልና ማለት ንገምግም ኩነታት ታስምዕስ ያው ሓላፍነት ኣለኩም እዮም ንገምግማ ንሕና እንተጥፊእና እውን እጥፊእኹም በሉና ካልኦት ኮይኖም ድማ ካልኦት ኣብ ክልታና እንተሃልዩ ንጽቡቕ ንገማገም ግን ከፊልና ንውድእ ኣብዚ ዓመት እዚኣ ወሲርካ ናብ ኣፍሪካ ሕብረት ንገምግም ኩነታት ታስምዕስ ያው ሓላፍነት ኣለኩም እዮም ንገምግማ ንሕና እንተጥፊእና እውን እጥፊእኹም በሉና ካልኦት ኮይኖም ድማ ካልኦት ኣብ ክልታና እንተሃልዩ ንጽቡቕ ንገማገም ግን ከፊልና ንውድእ እዩ ልዕሊ 10 ደብዳቤ ሓደ ዓመት ውሽጢ ዳርጋ በብወርሒ ይጽሓፍ ማለት እዩ ስለዚ ምድፋእ ኣይኮነን ዳርጋ ጥርዓን ዝኮን ዘሎ ጥርዓን ንሕና እውን ፈረምቲና ሃልዮም ፈርምት ኣሎ ኣምፂኻ ምዝራብ ኣውሮፓ ሕብረት እውን ንጽሕፍ ናብ 5 ከባቢ ጽሒፍና ኢና ናብ ሕብረት መንግስታት እውን ንጽሕፍ እቶም ክፈልጡ ዝግብኦም ኣካላት እዩ ኩነታት እንታይ ዘሎ ምዕባለታት ተሃልዩ ብዚ ንሓመቐን ተኸይዳ እውን ነተሓምቐላ ስምምዕ ዝተገበረሉ ነገር እውን ኣይትፈጸመን እናበልና ማለት እዩ ቀልጢኩም መድረኽ ትጦርና ዝብል ስለዚ ሰላም ደላይ ይኹም ይኣዝገብ ህዝብን መንግስትን ትግራይን ሰላም ዝገብሮ ዘሎ ጻዕሪ ህዝብን መንግስትን ትግራይን ሰላም ዝገብሮ ዘሎ ጻዕሪ ከም ዘሎ ኮይኑ ይኹን ዳእምበር መንግስቲ ፌደራል ንኩናት ዝገብሮ ዘሎ ምድላው ጠጠው ከብልን ንልዝብን ዘተን ከቀድም ዝገለጹ ዶክተር ደብረጽዮን ነቲ ኸይዲ ሰላም ብተግባር ንምድጋፍ ድማ ከም ህዝባዊ ወያነ ሓርነት ትግራይ ናብ ዝምልከቶም ኣካላት ብዕሊ ከም ዘፍለጡ ወሲኾም ገሊጾም ስለዚ ማለት ህዝባውን ክፈልጥ ካልእ ሁሉ ድማ ቶም ዝምልከቶም ኣካላትን ክፈልጡ ጻዕርታት እናተገብረ እዩ ንሕና ኣቋምና ገሊጽና ደና ሰላም ንድሊ ምዃንናን ንዘተውን ሕዝቡን ሕዝቡን ኮይንና ማለት ቁርባት ምዃንና ዘደለይዎ ኣጀንዳ የምጽኡ ንሕና ኣጀንዳ ለና ናይ ስምዕ ፕሪቶሪያ ዝውሰኽ ተልዩ ምጻእ ንዛተ ኢና ንብ ዘለና ብዘተ ቀደም ሰዓቐ ሚልካን ኣብ ተግባር ንእቶ በዓል 11 ለካቲት ጽንዓት ጀግንነትን ህዝብ ትግራይ ብግብሪ ዘመስከረት ክብርትን ታሪኻዊት በዓልያ ክብሉ ምስ ጣብያና ጻንሒት ዝገበሩ ነባራት ተጋደልቲ ከተማ መቐለ ሓቢሮም እቶም ነባራት ተጋደልቲ ሲዕቦም ኩሉ ክፋል ሕብረተሰብ ውሽጣዊ ሓድነቱ ብምጥንኻር ዕላማ ለካቲት ንምዕዋት
سلامو قالسو كحيل يقبا إلو مالو مسارحتنا فيلمون بينا توسخ له بعال 11 لكاتيت بفلاي نزبة تግራይ كبر عتشقونان مغزاتن نصا زوصت كبرت عليت يازبلو مستابعنا صانح زغبرو نبرات تጋድልቲ ከተማ መቐለም بمخانو ድማ بعال 11 لكاتيت مغلصيت جግንነትናን عوتናን ያخبلو حبيروم كات 11 ናይ ህዝብ ትግራይ ብርሃንያ ህዝብ ትግራይ ኣብ ጭቆናን ተመከራን ዘውፀት መዓልቲያ ዝነበረ ጭቆን ፋሽስታዊ ስርዓት ምግርሳስ ዓብይ ሚና ዝነበረ የካት 11 ናጽነትን የካት 11 ህዝብ ትግራይን ንጽድ ከዘረአይ ጉዳይ አይኮነን ናይ ቃልሲ መፈለምታና ናይ ቃልሲ መጀመርታና ማስታወሻ ናይ መጀመር ቃልሲ ወጽናላ ሰዓት ህዝብ ትግራይን የካት 11 ተፋለሉ ምንም አይነት የውሉ ህዝብ ትግራይን የካቲትን እንጓልን እቶም ነባራት ተጋድልቲ ወሲኾም ብመስዋዕቲ ጀጋኖ ደቂ ህዝቢ ማዕርነት ብሔር ብሔረሰባት ኢትዮጵያ ክረጋገዝ ክኢሉ እዩ ድሕሪ ምባል ከምኡውን ድሕሪ ውድቀት ስርዓት ደርጊ ኣብቲ ሃገር ዝነበረ ዕውት ብርኪ ዕቤት ቆጠባን ምስፋን ዲሞክራስን ውፅኢት ፍረቃል ስለካትትዮም ክብሉ ኣመላኺቶም ጭቆን ስርዓት ምስ ደምሰሰውን ብዙሕ መስዋዕትን መከራን ሓሊፉ ህዝብናን ውድብናን ናብ ዓወት ወፂሑ እዩ ትግራይ ጥራሕ ዘይኮነስ መላእ ህዝቢ ኢትዮጵያ ሓርነት ክረክብ ዝገበረ እዩ የካቲት 11 ኩለን ብሔር ብሔረሰባትን ተሳትፋሉ ህገ መንግስቲ ጸዲቁ ኩለን ህዝብታት ማዕረ ተጠቃሚ ዝኾናሉ ስርዓት ተተኺሉ ብስርዓትን ብዲሞክራስን ክመሓደር ተገልጊሉ እዩ መንነቶም ዘይፈልጡ ብሔሮም ዘይፈልጡ ኖር ብሔሮም ክትሕዙ መንነቶም ክፈልጡ ዝገበረ የካቲት 11 ካት ወፂት እዩ ኣብ ኢትዮጵያ እዚ ዝበሃል ዕቤት ኣብ ዘይነበረ ሰዓት ድሕሪ ደርጊ ውድቀት ዓዊ ውፅኢት ዝተረኸበሉ ናይ 11 የካቲት ውፅኢት እዩ ኣብ መወዳእታ እቶም ነባራት ተጋድልቲ ከም ዝበልዎም ሕዚ እውን መዋጽኦ ትግራይ ብሔራዊ ሓድነትና ምጥንኻር እዩ ዝበሉ ኮይኖም ዕላማ በዓል 11 ለካቲት ብምዕዋት ድማ ሕድሪ ሰማዕታትና ኣብ ሽቱኡ ክነብፅሕ ይግባእ ኢሎም ወቅቲ ሕዚ ዝርአ ዘሎ ኣብ ትግራይ ናይ ትግራዋይ መርአያ እውን ዘይኸውን ትግራይ ክገልጽ ዘይኽእል ፍንጫላት እኒሄ ጎጣውነት ተወዲብካ ብጥቕሚ ብስልጣን ብምድላይ ኣቢልካ እውን ኣብ ህዝብና እውን ሓድነት ከይፈጥር ዝገብሩ ሓይልታት ኣለዉ እዚ ወጊድካ ሓድነት ንኽነጠናክረና እዚ ትግራይ ኳዕ ንመበል 51 ምስረታ ቃልሲ ትግራይ ኳዕ ኣብፅሐና ይብል መላእ ህዝቢ ትግራይ መላእ ሰራዊትና ንኩሉ ፈታዊ ትግራይ ዘለና ችግር ብሓሳብ ተዛሪባ ክፈትሕ እምበር ብጨቅጨቅ ብነገር ክኸውን ኣይከልን ኣብ ሓደ መስመር ኮይና ኣብ ሓደ ዓላማ ኮይና ሕድሪ ስዋዕትና ዝሃውና ሕድሪ ክነኽብር ኣለና ኳዕ መበል 51 ዓመት የካቲት ኳዕ ኣብፅሐኩም ኳዕ ኣብፅሐና مبل 51 عمت بعد 11 لكاتيت انت نخبر فتناتات نابرابحة بمغير نحبارا وزقاماتنا حبارا وفتح ننادي اللي كخوني قبا كبلو وانا محداري وردا دقعتن بين ايتا قوركيرو سارقاوي قليزو مبل 51 عمت بعد 11 لكاتيت مجمار برتاو قالس حزب تግራይን ልደት ሕወሓትን ብዝለዓለ ጽምብል ንምኽባር ሰፋሕቲ ምድላት እናተገብሩ ከም ዝኾኑ ሓቢሮም ገብረ ዋህድ ዳንኤል ዝርዝር ዜና ኣስተናዲሎ مبل 51 بعد 11 لكاتيت مجمار برتاو قالس حزب تግራይን ልደት ህዝባዊ ወያነ ሓርነት ትግራይን ብዝለዓለ ድምቀትን ንምኽባር ህዝቢ ውዳው ብምሕያል ኩለ መዳያው ልምዓትን ምስላት ሰፋሕቲ ስራሕቲ ናይ ወፍሪ ዕቃው ሓመድን ማይን ምሕዋይ መፋሰስ ሃፍቲ ተፈጥሮን ይሳለጡ ከም ዘለው ዋና መሓዳሪ ወረዳ ደጓዕተን ቢን ኣይተገብረ ኪሮስ አረጋው ንጣብያና ኣበ ዝሃው ሓበሬታ ገሊጾም لو معمد بسولي نركع المعال ما يوعلو لان تداليلو ما يوعلو كومتلا تداليلو عايين قصاصينا نزلنا بعال زي زنا ودينا ما يملع صحه تقيمنا لو المعاف هم يزنا جمت او خاوينا زلو سفر لها فتار عندنا ما يدققنا في صحاتي ما يكرب حام زغلو ودلاتنا غورنا بسرعه كنوعلو ناي عاوينا نشوشا زي زلنا مالت خاوينا في فتره ما اخذ بنقار خاوينا محور حد انفتيو بكل الدرجه على حدث جمره سرعنا حدث كاسر حتى لنا ما لا محورسنا وردنا حرسون ثلاثي حدي مخصص وديو سفر عليه عيب بلثات مع بلثات بحواب بمخان حاولنا مع صراحه يلو قدنا قدني مزيكا اسير عندنا فاحنا ما اشتراكيراتن ما يمرض صراحه صح بود ملكي يزلو ማለት ተዋና መሓዳር ወሲኾም ዘጋጥሙና ውሽጣውን ግዳማውን ፈተናታት ናብረው ሓብ ምቕያር ንሓበራው ጸገማት ሓበራው ፍታሕ ከነናድን ዝተመዛወሉ ወገናትና ናብ መረበቶም ንምምላስን ግዛኣታዊ መሬትና ንምርጋጽን ሓድነትና ብምጥንኻር ብሓደ ድምፂ ኮይና ሰላማውን ፖለቲካውን ቃስና ክንሕይል ይግባእ ክብሉ ገሊጾም حزلنا درجات التي زنا لحد عينة مردا أمسنا سراعنا أنصار اللي زلنا يخونات ملكتات اللي عندنا مستفرقاتي نام مربطهم زي من الله تفاسيره لا حد شاف لا حد مردا نوت حلو بعلينا نتمالك تظلوا طجبات نامنا عنا روحة كن يوم دحر خوينا كنا يحاوروا ويشتغلوا مكفاسنا نا حد معرض خونا مردا مصاب ما رفي يقول قدر قولي نزيبوا أبقون تخونا مسحقون بقبوا عندنا مدحات فتنات مدحات ما وشنا دقة فتنات دقاتهم يخريم عندما حد مدرك مسيحة مردا خاصة
حدا عين سرقت نوصل نحن الهورها ثم جماعة قالينا فتحها لا راح مغير لك النجر يقولي يجيبوا لنا نفع عندنا سجات ما بدنا إيكونومي جماعة حول على الكلام حكي التي كفنا بسرح من يجمروس كمل عن حوسنا ما بدنا إيكونومي جماعة فتح نحن عندنا ثم نمع صراحة ما تمر وصلوا بالدرجات ودينا سؤالنا وشنا مستعرض أمن عرارنا حوار نحن مسكنا خوينا قات نقول له جماعة لا روح على مغير لك النجر سيلو بالدرجات الغضب يتبر مالش أب مودعتك إلى متحاور سبورت كفلكة ما قدامي ويانا ممهر برهان جبران ممهر شوي تباين بقدام على عصرت حدا لكاتي مسرت صنعتن عوتن حزب تግራይ ስለ ዝኾነት ተመክብሮታት ካብ ወለደን ክሰጋገሩ ብዘይ ዝኾነ ይኾነ ፈላላይ ሓድነትና ጠናኺርና ክነውዕሎ ይግባእ ክብሉ ገሊጾም ለካት 11 ክብርና እዩ ክብሪ ህዝቢ ትግራይ መሰረት ሓድነትናና መሰረት ጽንዓትና ስለ ዝኾነ ማለት እዩ እዚ ናይ ለካት 11 መበላ 51 በዓል ካብ ወለዶ ታሪክ እዚ ናተዓቀበ ተሓድጉ ናይ ወለድና ኣጠናኽርና ንቅጽሮ ካብ ወለዶ ንምሕላፍ ዓውይ ግደ ስለ ዘለዎ ብክብሪ ዓቅብና ክንሕዞ ይግባእ ደኻ ሃፍታም ቀይሕ ጸሊም ሃይማኖት ከይፈለየ ኩሉ بحوار بديمقراطياዊ ትምህርቲ ጥዕና ኩሉ ክንረክብ ገይርና እዩ ምክንያቱ ክብሪ ናይ አያታትና ለጽንሕልና ሓርጊ ብሰፊሕ ኩነታት ተቃሊሶም ንዓና ብሰላም ንክንመሃር ገይርና እዩ ማለት እዩ ሓደ ለካቲት 11 ከም ናይ ሓደ ፖለቲካዊ ድርጅት ገይርኻ መውሳድ ብልተፈላለየ መልክዕ ይረአዩ ግን ለካቲት 11 ናይ መላእ ህዝቢ ትግራይ ቃልሲ ለሓተተ ኣብዚ ደረጃ ዝለብጽሐ እዩ ስለዚ ለማንም ሰብ ይምልከቶ ለካቲት 11 ለማንም እንድሕር ለምልከቶ ኮይኑ ከዓ ኣበይ ነርና ላበይ በጽሕና ልብል ኣብ ካሪኩለም ከኣት ክኽእለሎ ከም ስርዓት ማለት እዩ ምክንያቱ መበገሲኻ ኣበይ ነር እያ ኣበይ ክትብል ተኾይንኻ ድሕረ ባይታ ኣፍሉጦ ክህሊ ክኽእል ኣለዎ بعد العصر حدا لكاتيت انزنا خبر كم تجارو تاريخ جقنة حزب تقراي بمعقاب كاب ولدو نمستقر أبرتينا كن سرح يقبأ قبلو رئيتهم ذهبنا نبرتي كتمام على قليتهم بتوسخ خدماتهم نبرتي أبي تقراي كات يمزل كل مدايا وتجا من المفتاح كم تجارو حدنا نستيمنا نهلو إننا كنقالس يقبأ قبلو حبيرهم برهان ولداي توسخ له أبا العلي حزب تقراي زنبرة جوقاناي سرعة ملؤن مقلاح أبا ورح لكاتيت شحيت شعن 266 عامة مرات بزتولع قالسي ترخوا عاوتاتن أبا قد سألوا ولدون مسقارن نتحدث له اللو كنتات تقراي مفتحين مقماتن من اسي ولدو زنبرة خونتات نخفلتو أبا مقبر قدا كل حبرات سوك خواني قبا أخولو نبرتي ختما مقالا قليزم نبرم كيل تحدثي بهال سرت حدا كاتيت حزب تقراي نطلناتنا زرخبنا له ورحيو بحق خنذكرن كنا خبرين قبانا عمصاصاين زخونه سرعتي نيرو بشم تقارو وبصلاة غيرو يتوسدنا تجادلنا زي تجادلنا من صف أوينا ينبر كنصفنا ليتن كترن زعر نور سرعتي النفس يبحال لك تما قدم ويانا قد أنا هو سمعنا عايز نبر لك تعصرت حدا كذكرت له وعدينا يعني كاب سلمات لا برهان لا مسأتنا كل جزء اللي تذكر عصرت حدا لك كاتيتيا عبد درجي ملي إخا رجس خايت خدن ملي إخا دك خاون عيت الأخن نتحابعنا درج مسأكرشنا لا ولا وزينين عتينير أبى برخة ديب تجميرون عسى شعات عمت تستخيد مريبرة أو قالسين أو عوتنا خبات أبا منغو تغارو زنبر حليوت ناي بعلو بصحيت كم زنبر زغلص اوتم نبرتي حزي دما زغاطمنا كل مراي صغماتن مفتاح حدنتنا ابا زطنا خرو زعباتات تخرتينا خنسارح يغبا يلوم 17 عام تقالسنا 9 فيها نز سلام زي المركاوي بسنكين تسبعتكين تسب انفورميشن تحقاقي نكل حزب ኢትዮጵያ بمننتهم خرع بمننتهم كنورون ቋንቋም ማሃሩን ኣብደለይ ወዓድን ቀሳቀስን ዝገበረ ስርዓት እዚ እዩ ትግራይ ጥራሕ ይኮነን ስለዚ ዝጎለወ ዘቕንዕ ስርዓትን ቀልስን ይነርስ بعدون تزمبيرو ديار تشعو غزي تግራዋነቱ ናብ ሓደ አካል ለምጾ አበረኻልላ ሽጎያኒ አይኹም ክንብል እንደ ሰውና ለዓይና አፍቱ ሽዑ ሰዓት ሕብረተሰብና ተላዓይሉ ከየቋርጥ ትምግዳልና መሰልናውን ከይንርገጥ ቋንቋናውን ከይንምንጠን ኣብ ጽቡቕ ደረጃውን በጽሕሎ ኣብ መወዳእታ ፍረቃል ለካቲት 11 ብምዕታር ዓድና ካብቲ ዘላቶ ካቢድ ኩነታት ናብ ዳግም ህንጸትን ሕውየትን ንኽትመለስ ኩሎም ጸገማናት ብልዘ ዝፍትሕሉ መንገዲ ክንፈጥር ይግባእ ክብሉ ገሊጾም 11 ለካቲት መላእ ህዝቢ ትግራይን መላእ ህዝቢ ኢትዮጵያን ብልበና ጽሙ ኢሉ ከሳዕሎ ይዝግባእ ጽባሕ ንጎ ተናስሒኻ ዘይርከብ ስለዝኾነ እዚ ክኽበርን ከስተውዕለን ክነስተመቕሮን ይዘለና በዓልና ተስማዕሚዕና ሂን ኢልና ስርዓት እዚ ተንዕቅብን መገዲማን ተንብለስን ግን ብጣዕሚ ደስተኛ ነይራና 11 ለካቲት ኩሉ ግዜ ላ ተዘከረት ክትቅመጥ ሕዚ ዘሎ ወለዶውን ና ለካቲት 11 ባዕሉውን ካን ሰላም ከምጽውን ከረጋግጽውን ይፈቲ ብዘጋጣሚ እዚ ሁሉ ትግራዋይ ክዓጽሕና ብሰላም ክሓልፍን ትምኒተለኒ زينا مزيتنا نمززام كند نتبتا زينا كنزخاخركم حزبنا منقسن تقراي نسلام بزلو ولعل دليت نابا حبرات أفريكان أوروبان زاقيد لعل 10 دبدابة كم استزحفة
أبو أمبر ودب هزبا ويان حرنة تقراي دكتور دبرزيون قبر ميكيل قليزو بسنكيت انت توكينات تقراي أورد رايا علامات سفيح لمعات مسنو يلمع زنبرا سوسان شوعاتن عمقتي إلاتات كابت قموزا كمزغنا تقليزو كوميشن حربنياتات تقراي تاريخاتن قياتاتن هزب تقراي بمعقاب حدنة هزبن متنخار زغومة تكاليلو مختل حلف كوميشن حربنياتات تقراي تقادالا يدي سالم قبر سلاسي بأنت هلاو هزبو من عدو من إلوم كبر مسواتي نزقفلو جاقانونا نذكرنا قدعات نسبتهم جاقانونا دما بشم عسرت حدا الكاتيت كل مدايو حاجزات كن قبر لهم يكبا إلوم أب سياتل واشنغتن زركبو دياسبورا تقاربو نايزبلون كالوتن زيناتات متعيت نابخمنا بسماعتنا كان عرب زيز أنحنا كده نتسقاي ميري دوموز بمداي تكنيك دما لقول أورانه بحدنيرنا مستترافو مدبات 204 راديو FM مقالة سنايت أنحيت قونا لكم تمنينا ببزر لكم سناي كذا زينا مزيهت زينا مزيهت زينا مزيهت زينا مزيهت